አርስተ ዜና ሀገራዊ አጀንዳ ዘተ በክልል ኦሮሚያ እናሳለጠ ዝርከብ ኮሚሽን ሀገራዊ ዘተ ኢትዮጵያ ኣብቲ ክልል ምስ ዝርከቡ ጽዑንቶ ፈጠርቲ ውልቀ ሰባት ተመሳሳሊ መድረኽ አሳሊጡ በር ባሕሪ ንምርካብ ኢትዮጵያ ዝተኸተለቶ መስርሕ ንዞባ ምትእስሳርን ተረባሕነት ወሳኒ ግደ ከም ዘለዎ ተገሊጹ ካብ ዜና ወፃኢ ኣብ ጀርመን ከተማ ማግቡርግ ህዝቢ ኣብ ዝተኣከበሉ ዕዳጋ በዓል ልደት ብዝተፈጸመ መጥቃዕቲ መኪና ክልተ ሰባት ከም ዝተቐትሉ ተሓቢሩ سلام طعنا بالله زخوركم تملكتنا كما يتعلو لك ساعات خوينو كم تلمود نس ساعات تلالو زيناتات حيزة متقلقو زيناتات ندام راحكم ساقم تنه أنا برام في الساية سنة مكتتال هاجراوي أجندة زته أب كل الأوروميا نصارت تزركب كوميشن هاجراو زته إثيوبيا أبتي كل مسركو صعونته فترتي والكسبات مساسالي مدرخ أصالي طلام أبتي مدرخ ترخيبا مدرسة سمعة نيت كوميشن مكتل كوميشنر هيروت جبرسلاسي أب هاجرنا نفلم أوان سالت هاجراو زته جنزابه مفتار كم استقاله جلي ثانيا هاجراي مككر بزيه صفاتنا تلقت لك شكاهد هاجراوي زته بزوي صفحتن عمقت لك عند سالت بتاريخ إثيوبيا فلا ما يكم خانو متن جنزابا مفتارن محزنة متنخر بركز بالو سرحتي توجينهم يوم وزيتون تنريون أب حبرة سب كابتو مال بزحاشة بركي جنزابا مفتار تخايلو يوم أب كل الأوروميا نتصالت أزلو أجندة نايمت خاب مدرخ انتزازم تي كوميشن أجندة زاكب لهم كسر وردات شعتبيتن 71 كم زخون زغلصاتن مكتل كوميشنر ابتي زته تساتفو يغبر زلو صعنتو فطرتي ون اجندኦም بموصا بصحيتهم نكواصو صاوعي تقريبا بኦሮሚያ ክልል የምትገኙ የሐሳብ መሪዎች ታዋቂና አዋቂ ሰዎች ኣብ ክልል ኦሮሚያ ትርከቡ መራሕቲ ሓሳብ ፍሉጣትን ፈላጥ ኣሰባት ብዘተ ኣጀንዳኹም ንኽትፈልዩ ንምኽኣል እዚ መድረኽ ተዳልዩ እዩ ኣብ ትገብርዎ ኣጀንዳ ናይ ምፍላይ ስራሕ ቀጻሊ ኣብ ዝሳለጥ ሃገራዊ ዘተ ቀሪቦም ዘተ ክሳለጠሎም ይግባእ እትብልዎ ወሰንቲ ጉዳያት ፈሊኹም ከም ተዋጽኡን እምነት ኣለና መንግስቲ ዘቕርቦ ጻውዒ ሰላም ዕጡቃት ሓይልታትን ክቕበሉ ኣቦታት ሃይማኖት ጻውዒ ተቕሪቦም ሃይማኖት ንሰላም نحدنتن هنصت حجرن زلوا قدم بزبل مري حسب ጉባኤ ሰላም ኣብ ከተማ ድሬዳዋ ይካየደሎም ኣብቲ ጉባኤ ኣቦታት ሃይማኖት ሚኒስትር ሰላም መሐመድ ኢድሪስ ከንቲባ ምምሕዳር ድሬዳዋ ከድር ጆሃርን ካልኦት ኣካላትን ተረኺቦም ኣለዎም ተወካሊ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ኣቡነ ፊሊጶስ ኣቦታት ትማሊ ኣርኣያ ሰላም ምትሕባርን ሓድነትን ነይሮም ስለዚ ናይ ሕዚ ወለዶ ነዚ ተቐቢሉ ከቐጽል ይግባእ ክብሉ ኣተሓሳሲቦም ኢትዮጵያን ኬንያን ምትሕባረን ዝያዳ ንምጥንኻር ዘለዎን ቁርብነት ገሊጸን بمنستر قدات وصاي إثيوبيا جيديون تيموثيوس زمرح قجل لوخ إثيوبيا أب كينيا كلتي أو ركب إثيوبيا كينيا نمتنخار زعلم عودتا كايدو لهم أبتي عودت منستر قدات وصاي جيديون تيموثيوس منستر قدات وصان قدات داسبورا كينيان منستر قدات كابيني منستراتن دكتور موساليا مودافادين تزاتيوم لهم تيزاتا نلعلي 6 عامتات صنح دلدول دبلوماسياዊ ركب إثيوبيا كينيان أب محيالن كالوت حبراو قدياتن زتكورة كم زنورون تجليسولهم كلتين هجرات متحبارن زيادة نمتنخارن نلمعاتن عبيتن حدش تأنفتات نمدساسن قربات مخاننون جليسانيان أبتي لوخ منستر ماين إنرجين هابتام إتفا دايركتور إنفستمنت هولدينج إثيوبيا
ብሩክታየ ምክትል ዋና ፈጻሚ ስራሕ ሓይሊ ኤሌክትሪክ ኢትዮጵያ ኢንጂነር አንዱዓለም ሲያን ኣብ ሚኒስትር ጉዳያት ወጻኢ ምክትል ዋና ዳይሬክተር ጀነራል ጉዳያት አፍሪካ ዘሪሁን አበበን ይርከብዎም። ኣብቲ ዑደት ሚኒስትር ማይን ኢነርጂን ኢትዮጵያ ምስ ሚኒስትር ኢነርጂን ነዳድን ኬንያ ኣብ ጉዳይ ተሓዳስ ሓይሊ ኣብ ልምዓት ዘላቒ ሓይልን ብሓባር ንምስራሕ ኣብ ዝኽእሉሉ ኩነታት ምዝራቦም ሓበሬታ ኤምባሲ ኢትዮጵያ ኣብ ኬንያ የረድእ። ኣብ ዝሓለፉ ኣዋርሕ ልዕሊ 160,000 ዜጋታት ብሕጋዊ መገዲ ናብ ዝተፈላለዩ ሃገራት ምውፋሮም ሚኒስትር ስራሕን ክእለትን ኣፍሊጡሎም። መንግስቲ ኢትዮጵያ ዜጋታቱ ክብሮም መሰሎምን ድሕነቶምን ተሓልዩ ብሕጋዊ መገዲ ናብ ዝተፈላለዩ ሃገራት ወጻኢ ንስራሕ ዝኸድሉ ስርዓት ኣመቻችዩሎም። ሚኒስትር ዴታ ስራሕን ክእለትን ሰሎሞን ካሳ ንግልጋሎት ዜና ኢትዮጵያ ከም ዝገለጽዎ እቲ ሚኒስቴር ንክእለትን መሰረት ብምግባር ዕድል ስራሕ ንምፍጣር ብርክዝ ዝበሉ ስራሕቲ እናወገነ ይርከብ። በዚ መሰረት ኣብዚ ሒዝና ዘለና ዓመት ኣብ ዝሓለፉ ኣዋርሕ ልዕሊ 160,000 ዜጋታት ብሕጋዊ መገዲ ናብ ዝተፈላለዩ ሃገራት ወፍሪ ስራሕ ምግባሮም ጸሪሖም ኣለዉ። ስሩዕ ኣኼባ ሓለፍቲ ምክልኻልን ጸጥታን ምብራቕ ኣፍሪካ ኣብ ኪጋሊ ይካየድ ምህላው ተሓቢሩ። ክልላዊ ተጠባባቂ ሓይሊ ምብራቕ ኣፍሪካ ሰላምን ድሕነትን ንምሕላው ናይ 2 ዓመታት ቆራጽነት ብዝብል መሪ ሓሳብ መበል 33 ስሩዕ ኣኼባ ሓለፍቲ ምክልኻልን ጸጥታን ምብራቕ ኣፍሪካ ኣብ ሩዋንዳ ኪጋሊ የካየደሎም። ብዋና ዳይሬክተር ርክባት ወፃእን ወታደራዊ ምትሕባርን ምክልኻል ሜጀር ጀነራል ተሾመ ገመቹ ዝተመርሐ ጉጅለ ልኡኽ ኢትዮጵያ ኣብቲ ዘተ እናተሳተፈ ይርከብ። ኣብቲ ዘተ ኣብ ምብራቕ ኣፍሪካ ሰላምን ድሕነትን ንምጥንኻር ኣብ ወሰንቲ ጉዳያት ድሕነት ንቐጻሊ ቀዳምነት ዝወሃቡ ጉዳያት ብዝርዝር ምርኣይን ኣብቲ ዞባ ብዘሎ እዋናውን ወሳንን ጸገማት ድሕንነት መፍትሕን ኣንፈትን ምቕማጥን ፍኖተ ካርታ ክዝርጋሕ እዩ ዝብል ትጽቢት ኣለዎም። ኢትዮ ኢንጂነሪንግ ግሩፕን ኩባንያ ጁክሮቫ ቱርክን ስምምዕነት ቀረብ ማሽነሪታት ኮንስትራክሽን ቴክኖሎጂ ከቲሞም። ኣብቲ ሰነድ ስምምዕነት ዋና ፈጻሚ ስራሕ ኢትዮ ኢንጂነሪንግ ግሩፕ ኣምባሳደር ሱሌይማን ደደፎን ጀነራል ማናጀር ኩባንያ ጁክሮቫ ቱርክ ሙስጠፋ ያፒስን ክታሞም ኣንቢሮም ኣለዎም። ክራውለር ኤክስካቫተር ዊል ሎደርን ባክሆ ሎደርን ማሽነሪታት ኣብ ውሽጢ ዓዲ ንምፍራይ ዘኽእል ሙሉእ ቴክኖሎጂ ንምቕራብ ዘኽእል ስምምዕነት ከም ዝኾነ እውን ተገሊጹሎም። ትግበራቲ ቴክኖሎጂ ኣብ ውሽጢ ሓፂር እዋን ንምጅማር ንኽከኣል ድማ 30 ማሽናትን መለዋወጥን ብሲኬዲን ኤስኬዲን ከም ዝኣቱ ተገሊጹ። ልዕሊ 443 ሚልዮን ብር ግምታዊ ዋጋ ዘለዎም ናውቲ ኮንትሮባንድ ኣብ ትሕቲ ቁፅፅር ውዒሎም። ኮሚሽን ጉምሩክ ካብ 4 ክሳብ 10 ታሕሳስ 2017 ዓ.ም ብዝገበሮ ክትትል 443.6 ሚልዮን ብር ግምታዊ ዋጋ ዘለዎም ናውቲ ኮንትሮባንድ ኣብ ዝተፈላለዩ ጨንፈራት ኣብያተ ጽሕፈት ተታሒዞም ኣለዎም። ነቶም ናውቲ ኮንትሮባንድ እናዘዋወሩ ዝተረኸቡ 42 ተጠርጠርቲ ውልቀ ሰባትን 24 ተሽከርከርትን እውን ኣብ ትሕቲ ቀይዲ ውዒሎም ኣለዉ። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ
بر بحري نمركاب إثيوبيا استقتلته مسرح نزوباوي متأسسارن تربحنتن وساني قدا كمزلو تقاليتهم عبيت قطبة إثيوبيا مراتي بر بحري كنا سفح زقد المخانوين تحبيرو له نزبزاب سامسون قدلو مرها سلام مرسا كم سعب كاربايو بر بحر نمركاب إثيوبيا استقتلته مسرح دبلوماسي بقى مقبل متأسسارن تربحنتن قطبة هجرات تركوا اللزوبة زرقاقز مخانو تقليصو أبايتو وكلت هزبي ركب قدات وطان أبال قوام كوميتي زعباتات سلام أمباسادر دينا مفتي كم زبرهو متن نربحلو بر بحري كنوسخ زقدديو نزلاق عبيت إثيوبيا وساني كمون حبرو تربحنت قربة بتهجرات بايتا زت حز مخانو قليصوم يوم إثيوبيا ركب هزبن حبرو لمعات ناي مرقاقات قوامة بمتنخر أب التركب اللزوبة ترنو قطبة نمهنات قداء أبرتاع خمتواتا الرقاقيت يوم زمن كسغاس بر بحر النزوننو قربة بتهاجرات زبالة المعاتن خالي عدلن بايتا أمتعز قزيف قدا كمزلوو بأصنعوت أبريهم يوم የኢትዮጵያ ጎረቤት ሀገሮች አብዛኞቹ ባህር በር አላቸው ኢትዮጵያ የላትም በዝሖም ጎረባብት ሀገራት ኢትዮጵያ በር ባህር አለዎም ኢትዮጵያ ግን የፍላን ከምቲ ንሪኦ ዘለና ቁጠባ ኢትዮጵያ እንዳገወደ ይኸድዩ ዘሎም ሰደድ ዝግበሩን ዝኣተውን ጥረቁሑ እንዳበዝሑ እዮም ዝመፁ ኣድላይነት በር ባሕሪ እውን ብዓቕን እዚ እንዳሰፍሐ እዩ ዝመፅእ በዚ ድማ ካብ ነፀላ ጠለብ ናብ 2-3-4 እንዳዓበየ ነቲ ኢኮኖሚ ብኣግባቡ ክሽከም ዝኽእለሉ ኩነት እንተተፈጢሩ ንኢትዮጵያ ዝህልዎ ረብሓ ገዚፍ እዩ ንኻልኦት ጎረባብቲ ሃገራት ዝህቦ ረብሓ እውን ዓብዪ እዩ ምልማዕ ሰላምን ብልጽግናን ኢትዮጵያ ንጎረባብቲ ሃገራት እውን ተረባሕ ዝገብር ብምዃኑ بتحببر زوباو معبال جهود نمجبر كم زنتف حبيروم يوم أب دبوب السودان يونيفرسيتي جوبا إنستيتيوت سلام ممهر زغونو دكتور تيرماجوك نحبرو تربحنتن لمعتن عريو تقام زعبا مخانو يرقاقزو إثيوبيا مس ندعابي زمت زلو عبيت قصر حزبان دليتان أتاون وطاان نقدي كشك كم زغل عمارات ودبن بر بحرن مركاب زتقتلتو ماراتي قبون ملسي كركب زلوونيو إلوم Ethiopia has a larger landlocked country. ኢትዮጵያ በር ባሕር ዘይብላ ዓባይ ሃገር እያ በዝሑ ቁፅሪ ህዝባ እንዳወሰኸ እዩ ዝርከብ እዚ ቁፅሪ ከም ኣቆፃፅሪ ኣውሮፓውያን 2050 ዓ.ም 150 ሚልዮን ክበፅሑ እዩ ተባሂሉ እንተተገሚቱ እኳ መንግስቲ ነዚ ህዝቢ ግልጋሎት ናይ ምቕራብ ግድነት ይስከም እዚ ኣብ ሕድሕድ ሸነኽ ዓለምና ዝርከቡ መንግስትታት እንዳተግበርዎ ዝርከብ ወሳኒ ተግባር እዩ ሃገራት ምስ ዝመሰሎም ሃገር ንግዳዊ ጥምረት ምፍጣር ኣኳውዳ ፖለቲካ ዓለምና ዝንቀሳቐሰሉ ሓቂ እዩ ኢትዮጵያ ናይ ኣህጉራውን ዓለም ለኻውን ትካላት መቐመጢ ካብ ምዃና ብዝዘለለ ንዞባዊ ሰላም ዘለዋ ብፅሒት ብምጥንኻር ብትእስስር ቁጠባ ንምድጋም እትኸደሉ ዘላ መንገዲ ኣድኒቖም እዮም ዞባዊ ትእስስር ጭቡጥ ንምግባር ሃገራት ብትሕብብር ክሰርሑ ከም ዝግባእ ዝሓበሩ ዶክተር ቴርማጆክ ብመዳይዚ ኢትዮጵያ ኣብነታዊ ግደ ትዋፅኣ ምህላዋ ኣዘኻኺሮም ኢትዮጵያ ዞባዊ ሰላም ብምጥንኻር ዕበይቲ ጉሁድ ንምግባር ዝጀመረቶ ተግባራዊ ስጉሚ ዋጋ ክወሃቦ ከም ዝግባእ ሓቢሮም When we talk of regional integration. ስለ ዞባዊ ትእስስር ኣብ ነዋግዕሉ እዋን ክልተ ሃገራት ብሓደ ተረባሕ ክገብር ዝኽእል ሃፍቲ እንተልይዎም ጎረባብቲ ሃገራት ሰጊርካ ምኻድ ኣጸጋሚ እዩ ኢትዮጵያ ኣብ ዞባ ቀርኒ ኣፍሪካ ዝርከቡ ሃገራት ብትሕብብርን ሓድነትን ክነብሩ ብእትገብሮ ፃዕርን ቀጠናዊ ትሕብብር ብምጥንኻር ልምዓትን ብልጽግናን ንምርግጋጽ ወትሪ ድልውቲ ምዃና ንፈልጥ ኣማራፅታት ሰላም ሰፊሕ መሰረት ክህልዎም በር ባሕሪ ዝመሰረቱ ስምምዕነት ብኣደራዳርነት ቱርኪያ ኣብ ኣንካራ ኣብ መንጎ ኢትዮጵያን ሶማልያን ኣብ ዝሓለፈ ሰሙን ከም ዝተፈረመ ይዝከር ተመልከቲ ዜናታትና ሕዚ እውን ይቕፅሉ ሕዚ ድማ ናብ ዜና ውፅእ ክሰግር ኣብ ጀርመን ከተማ ማግድቡርግ ህዝቢ ኣብ ዝተኣከበሉ ዕዳጋ በዓል ልደት ብዝተፈፀመ መጥቃዕቲ መኪና ሓደ ህፃን ዝርከቦም ክልተ ሰባት ከም ዝተቐትሉን ካልኦት 68 ሰባት ከም ዝቆሰሉን ሰመዚ ገሊፆም ኣለዎም ካብዚኣቶም እቶም 15 ከቢድ ሓደጋ ከም ዝወረዶም እውን ተገሊጹሎም እቲ መጥቃዕቲ ዝፈፀመ ውልቀ ሰብ ዜግነት ስዑድ ዓረብ ዘለዎ ኮይኑ ወዲ 50 ዓመት ሓኪም ከም ዝኾነ እውን ተሓቢሩ እዚ ብ2006 ኣቋፅራ ፈረንጂ ናብቲ ሃገር ዝኣተወ ሓኪም ኣብ ቀይዲ ከም ዝወዓለ እውን ተፈሊጡሎም እቲ ጥርጡር ነዚ መጥቃዕቲ ዝፈፀመሉ ምክንያት ግን ክሳብ ሕጂ ኣይተረጋገፀን ምስ እስላማዊ ኣኽራንነት ግን ዝኾነ ዓይነት ዝምድና ከም ዘይብሉ ተጠቒሱ ዘሎ ቻንስለር እታ ሃገር ኦላፍ ሾልዝ ካብታ ከተማ ዝወፁ ዘለዉ ፀብፃባት
ዝኸፍአ ነገር ንኸይጋጥም ዘስጉ እዮም ብምባል ንስድራ ግዳያት ጽንዓት ተመንዮም ብርክት ዝበሉ መራሕቲ ሃገራት እቲ መጥቃዕቲ ዘሰንብድ ከም ዝኾነ ብምግላጽ ዝተሰምዖም ሓዘን ይገልጸሎም ስለ ስርዓት ቀብሪ ቶም ግዳያት ሎሚ እታ ከተማ ብዝርከብ ካቴድራል ክፍጸም እዩ ንዝቕጽሉ ሒደት መዓልታት ግን በዓል ልደት ምኽንያት ብምግባር መደብ ወፂሎም ዝነበሩ ባህላዊ ምርኢታት ምድላዋት ቲያትርን ካልኦትን ተሰሪዞም ኣለዉ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ሃገራዊ ኣጀንዳ ዘተ ኣብ ክልል ኦሮሚያ እናሳለጠ ዝርከብ ኮሚሽን ሃገራዊ ዘተ ኢትዮጵያ ኣብቲ ክልል ምስ ዝርከቡ ጽዑንቶ ፈጠርቲ ውልቀ ሰባት ተመሳሳሊ መድረኽ ኣሳሊጦም በሪ ባሕሪ ንምርካብ ኢትዮጵያ ዝተኸተለቶ መስርሕ ንዞባዊ ምትእስሳርን ተረባሕነትን ወሳኒ ግደ ከም ዘለዎ ተገሊጹ ካብ ዜና ወፃኢ ኣብ ጀርመን ከተማ ማግድቡርግ ህዝቢ ኣብ ዝተኣከበሉ ዕዳጋ በዓል ልደት ብዝተፈጸመ መጥቃዕቲ መኪና 2 ሰባት ከም ዝተቐትሉን ተሓቢሩሎም ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዚና ነመስግን ሰላም